ክኸይድ ኣብዚኣ እምባ ከምዚ ኮይንሃኒ ምስ በልክዎም፣ ኣፍሮን ሰኮለፍኒ ከምዚኣ ኢሎም ክውሕጡኒ፣ ከምዚ ከልቢ ብርቱዕ ኣብዚ ዓይንኻ መጺኡ የብለካ፣ ልክዕ ከምኡ እዮም ገይሮም ክልቲኦም። ኣጥፊኤያ ምስ በልካ? ኣጥፊኤያ ምስ በልክዎም። ሓሪቖም ኣቢሎም ኣኹኖም ብዙሕ ነገር ላዕሊ ታሕቲ ኢሎም፣ ዋላ ንወዲ ኤፍሬም ኦፕሬተር ኣብኡ ስለ ዝነበረ ሓቢሮም ብዙሕ ነገር ስታይ ኣቢሎምኒ። ንዓይሲ ሰላም ሰላም፣ ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ከመይ ቀኒኹም? ከም ወትሩ ካብዛ ህድእትን ሰላማዊትን ሃገር፣ ሃገር ኤርትራ፣ ዝኸበረ ሰላምታና ብምቕዳም፣ ኣብ ኣሰር ሰዓብ ናይቲ ብዝተፈላለዩ ኣጋይሽ እንመጸኩም፣ ሎሚ እውን ሓደ መቐጸልታ ታሪኽ ኢና ሒዝናልኩም መጺና ዘለና። ክብሉኒ ኣብ ሰንፈላል ከሎ ከፊቱ ምስ ኣንበባ፣ ዘይተጸበዮ መርድእ ከም ዝተነግረ ብስንባደ ፈዘዘ። ከመይ ኢሉ እዚ መልእኽቲ እዚ ይመጸኒ? ንንፋስ ሓተቶ። ደጊሙ ኸኣ ካብ ወዲ ኤፍሬም ዝተጻሕፈትሉ መልእኽቲ ኣንበባ። ዝኸበርካ ጌታቸው፣ ልሙድ ሰውራዊ ሰላምታና ተቐበል፣ ከይተሓለልካን ብዘደንቕ ጥበብን ተወፋይነትን ብትልእኾ ዘለኻ ሃገራዊ ዕማም ምስጋና ከቕርበልካ ዘይግባእ ኣይኮነን። ደጊመ ኸኣ በርትዕ እብለካ። በል ሕጂ ነታ ብኣሞይ ዝሰደድካልና ደብዳቤ ካርታ ከም ዝነበረታ ጌርካ ደጊምካ ስደደልና። ክርድኦ ኣይከኣለን ጌታቸው። ስለምንታይ ድገማ ይብሉኒ ኣለዉ? ሓንጎሉ ብጥርጣሬታት ክምላእ ጀመረ። እቲ ዝወሰዳ ሰብ ኣብ መንገዲ ኣጥፊእዋ ክኸውን ኣለዎ በለ ብግምቱ ጌታቸው። ክግመት ዘይከኣል ድማ ኣይነበረን። ብዘይ ምኽንያት ድማ ድገማ ኣይበልዎን። ወዲ ኤፍሬም ኣፍሮን ስኮሎብን መንጸሮን ዝተሓዞም ፍጻሜ ኣጓኒፍዎም እዩ። ካብ ጌታቸው ደብዳበ ተቐቢሉ ዝተበገሰ ውዱብ ኣብ መንገዲ ኣጥፊእዋ። ካብ ጌታቸው ዝተበገሰ ውድብ ነታ ካርታ ኣብ መገዲ ኣጥፊእዋ። ተኸታተልቲ ኤሜን፣ እዚ ሰብ እዚ ኢና ንሎሚ ሒዝናልኩም መጺና ዘለና። ኩነታት ናይቲ ታሪኽን ኣጠፋፍኣ ናይታ ወረቐትን ንሓፈሻዊ ገድላዊ ተመክሮታትን ብዝርዝር ክዕለና እዩ። መን እዩ ንሱን ድሕረ ባይትኡን ብቐጥታ ኣትዩ ክሕብረኩም እዩ። ግዜ ከይንዋሕኩ ናብ ጋሻና ክብለኩም። ተኸታተልቲ ኤርትርያን ሜድያ ኔትወርክ፣ ጋሻና፣ እንቋዕ ደሓን መጻኻ። እንቋዕ ደሓን፣ መርሓባ። ንጉሆይ ህዝቢ ሃየ ዘይሓቁፍ ስርዓት ስራሕ ቆልዑት ሕረ ነይብሉን ብቕዓት ሃየ ደቅኹም የሎ ኢድዋትኩም የሎ ሕረ ኣይትታለሉ ሃየ ወንበዴ ጠፋ ኔራ ዕላሉ። እወ። ኣነ ስጋ ሳይላ ጊተ ሓወይ ገረሱ 30 ነፈርቲ ኣብ መሉ መንዲስስ። ድንቂ ጎሚዳ ሓወይ ኣኽሊለይ ሽልማተይ ጸባና ኣስተኻኒ ረኸብካያ ልበይ። እሞ ነዊሕ ዓመታት ዳርጋ ነዛ መጽሓፍ እዚኣ ዘንበበ ታሪካ እውን ኣብዚ መጽሓፍ እዚ ብዝርዝር ስለ ዘየለስ፣ ዋ፣ እዚ ሰብ እዚስ መን ኮን ይኸውን? ብህይወት ከ ይህሉ ዶ ይኸውን? ዝብሉ ብዙሓት ትንታናታት እዩ ጸኒሑ እሞ፣ እስከ ሎሚ ብቐዳምነት ብድሕረ ባይታኻ ምስ ተኸታተልትና ክትላለ እሞ፣ ብሰፊሕ ታሪኽ ክንኣቱ። ተወልደብርሃን ቀሺ ወልደኪኤል ዓዲ ቀሺ ይበሃል። እዋ። ሕጂ ንገዛእ ነብሱ ንዓይ ወዲ ኣብየይ ኣረን ቀሺ ወልደኪኤል እዩ። 79 ወዲቡ ስራሕ ከጀምረኒ ክኢሉ። ምስ ጓል ቀሺ ሓረጉ ይነብር። ካብኡ 81 ቅድሚ ምእታው ናይ ወዲ ባህታ ብምእታው ናይ ክዳዕ እዋ። እንታይ ይኹን ኢሎም እምበኣር ከምዚ ዝመስል ንጌታቸው ክረኽቦ ይኽእል እዩ ኢሎም ጓል ቀሺ ሃብና። እሞ ይበኩም ነገር ኢላቶም፣ ፈትየ ጸላእ ግን ብወዲ ኤፍሬም እቲ ነገር ክወሃብ ከም ዘለዎ ከይደ። ኣበይ ኣትየ? ኣብ ኣፍሮ፣ ሰኮለፍ፣ ወዲ ይስሐቅ፣ ኣብርሃም፣ ብጻይ ወዲ ጓንድየ፣ እዚኦም ጸኒሖም። ኣበይ ቦታ? ዓቢ ዳምባ። እዋ። ዳምባ። ደሓር እዚኣ በል ሰዳ ኢሎም ካብ ጌታቸው ሒዘያ ክወጽእ ከለኹ ኣብዚ ናይ ቁልፈይ እየ ገይረያ ዝብል ኣነ ኣብዚ ናይ መዕጠቂየይ። እዋ። ኣበይ ወዲቓኒ ስጋብ ሕጂ ትግረመኒ። ኣበይ ዓሊባ፣ ኣበይ ወዲቓ፣ ኣበይ ኣቢላ። ክኸይድ ኣብ ዳምባ ከምዚ ኮይንሃኒ ምስ በልክዎም፣ ኣፍሮን ሰኮለፍኒ ከምዚኣ ኢሎም ክውሕጡኒ፣ ከምዚ ከልቢ ብርቱዕ ኣብዚ ዓይንኻ መጺኡ የብለካ፣ ልክዕ ከምኡ እዮም ገይሮም ክልቲኦም። ኣጥፊኤያ ምስ በልካ? ኣጥፊኤያ ምስ በልኩም። ጠፊኣኒ፣ ኣበይ ከም ዘጥፋእኩ እውን ኣይትርድኣንን እየ። ድሕሪ ክንደይ ግዜ ትሕብሮም ኣለኻ? ሽዑ ማሲ ተኺለ እናውፀኽዎ ንዳምባ። ኣብ ዳምባ ጸኒሖም ብዙሕ ተሳይ ኣቢሎም፣ ሓሪቖም ኣቢሎም፣ ኣሁኖም ብዙሕ ነገር ላዕሊ ታሕቲ ኢሎም፣ ዋላ ንወዲ ኤፍሬም ኦፕሬተር ኣብኡ ስለ ዝነበረ ሓቢሮም፣ ብዙሕ ነገር ሳይ ኣቢሎምኒ። ንዓይሲ ምስቲ ህይወት ሕቶ እዩ ተራእዩ እቲ ግዜ እቲ። ግን ነዚ ክገብር ከለኹ፣ ደሓር እምበኣር ወዲ ኤፍሬም ጉድ ኮይኑ፣ ዝኾነ ይኹን ሒብካ ናብኡ ኸይዱ ኢሎምኒ። ብዓዲ ሕደሮም ገይረ፣ ብድቻኖቦ ገይረ፣ ተኺደ ነስመራ፣ ኣስመራ ንጌታቸው ሂበ። ጌታቸው ምሸት ምስ ሃብክዎ፣ ርእይ ኣቢሉ ጌታቸው፣ "ዋእ፣ ኣየብጻሕኻዮን ዲኻ?" ኢሉኒ። "ዋእ፣ ደይተረድኣቶም ጉዲ ኮይና እምበር ኣብጺሐያ" ኢለዮ። በርከ ዝገብራ ነገር የላን። ኣጥፊእካዮ ከለኻ ከይስንብድ ኢልካ። እወ። እዋ። እወ፣ በርከ ተሪረ ሰርገብራ ነክሰሳይ ከም ጠፊኣኒ ተይሎ ኣብ ካልእ ጥርጥር ክኣቱ እዩ። ኩላህና ናይ ክሳይ ስለ ዝኾነ፣ እዚኣ ኣብጺሐያ እየ እዋ። ኢለዮም። ልክዕ እምበኣር ሓራይ ኢሉ እሱ ሽዑ ከም ቀደሙ፣ ከምታ ናይ ቀደም ገይሩ ስኢሉ ኣቢሉ ሂብኒ፣ ሂብኒ ከይደ ኸዓ ኣነ ኸዓ ዳምባ ኸዓ ኣብጺሐሎም። ኣብጺሐ ምስ ኣብጻሕኩሎም ተሓጒሶም ተኸላእቲ ማለት እዩ። እወ፣ እታ ካርታ። ደሓር ብድሕሪኡ ስራሕ ከመይ ጌርካ ከም ትኸይድ፣ እንታይ ከም ትገብር ብዙሕ ነገር ሓበሬታን ብዙሕ ኣረኣእያን። ኣነ ምስ ጀማሂር ስለ ዝነበርኩ፣ ካብ ጀማሂር ናብኦም ስለ ዝሰሓቡኒ፣ እቲ ናይ ከተማ ኣሰራርሓን ናይ ገጠርን በበይኑ እዩ። ነዋ። ሕጂ ንኣዋ መሰበልኩ፣ ካብኡ ነቲ ስራሕ ኣመት ሂቦም፣ ኣመት ጥራይ ዘይኮነ እውን ከመይ ገይረ ከም ዝሰርሕ እንዳበሉ እንዳበርትዑ። ነዋ። ሕጂ ንገዛእ ንሱ ካብኡ እቲ ስራሕ ሂቦምኒ ቁልፊ ካብ ዴዛን ኣምፂኦም ሰርኔራ ዘለወን ልክዕ ኣብኡ መስእታ ኸይን ብእን ጌርና ንኸይድ ነርና። 80 ክትብል ከመይ ቁልፊ ዓይነት? ቁልፊ ገፊሐን እዋ። ፎደራ ኣለወን። እዋ። እቲ ፎደረአን ሕጂ ከምዚ ገይሩ ምስ ከደነ ሰርኔራ ኣይረአን። እዋ። ሕጂ ልክዕ ናብኣ ተእትወን ተዓጥቆ ዓጢቕካ ትኣቱ። ገለ ይብልካ፣ ገለ ይብልካ። ኣብ ውሽጢ ቁልፊ ተእትዎ? ወይ ኣብ ውሽጢ ቁልፊ። ኣብ ውሽጢ ቁልፊ ኣእቲኻ፣ ወይ በቲ ውሽጢ ቁልፊ ንኸይድ። ምስጢራዊ ወረቓቕቲ ገለ መለ ኢኻ ተእትወሉ? ኩለን ወረቓቕቲ ወ። እዋ። ሕጂ ዋላ ናይ ካልእ ሃሉ ወረቓቕቲ ናብኣ የእትወን። እዋ። ሕጂ ከምዚ ገይረ ይሰርሕ። ኣብ ሳልስቲ፣ ኣብ ሰሙን ክልተ ግዜ ምስኦም እራኸብ፣ ክልተ ግዜ ኸዓ ጌታቸው እራኸብ። ኣብቲ ግዜ እቲ፣ ኣብ ተስታይ ከይዘረባኸ እምበር፣ ሓዳር የብለኒ፣ ኣይተመርዓኹን፣ ማደይ ጥራይ እያ፣ ዋላ ኣብቲ መነባብሮ እውን። ኣብቲ እዋን? ኣብቲ እዋንቲ። ሕጂ ንገዛእ ነብሱ ከምዚ ክነብር ከለኹ፣ ንሳቶም እውን ብዝያዳ። ደሓር እምበር ኢሎምኒ፣ ካብ ዓተመናስ ንጎርባዕቲ ክንከይድ፣ ወዲ ዛሔ ጠቕሊሉ፣ ሃንስ ወዲ ተስፉነ ይበሃል። ጦር ካብ ሽከቲ፣ ጦር ዘይተኣደነ ሒዞም መጺኦም፣ ኩላህና ሽዑ ንጎርባዕቲ ክንኣቱ፣ በዓል ሰኮለፍ፣ በዓል ኣፍሮ፣ በዓል ኣፍሮ ዘለዎም፣ በዓል ወዲ ይስሐቅ ኣብርሃም፣ ኣብርሃም ካብኡ ተሪፉ ኣብ ዓተመናስ። ሕጂ ካብኡ ጎርባዕቲ ንሓድር፣ ጎርባዕቲ መሰበልና፣ እሶም ሽዑ ጦር ምሸት ጸሓይ ክዓርብ ምስ ጸልመተ ከይዶም። ምስ ጸልመተ ምስ ከዱ፣ ወዲ በርሄ እምበር መርሓና እቶ፣ መርሓና ኣቲኻ ኣጋይሽ ክመጹኹም እዮም በሎም። ወዲ በርሀ ክትብል ዓንደ ብርሃን በርሀ? ዓንደ ብርሃን በርሀ። ዋላ ኣፍሮ ኸዓ ምስኡ ኣሎ። ኣቲኻ በዓል ኩሰ፣ በዓል ኩሰን ከምዚ በሎም። ዓውዲ ኸፈላ ኢሉኒ ከይደ ንዕኦም ነጊረ ክምለስ ከለኹ ዶብ ዓድናን ዶብ ዓዲ ሓከፋን ኣብኣ ረኽቦም በዓል ኣፍሮ ኩሎም። ኣበይ ነይራ ዓድኹም? ዓዲ ቀሺ። ዓዲ ቀሺ። ካብ ዓዲ ቀሺ ሕጂ እሶም ትርፎ እዛ ክሳይ ገይሮም፣ ጻዕዳ ክዳን ገይሮም፣ ጋቢ ገይሮም፣ በትሪ፣ ጋቢ ሽጉጥ ተደይኮይኖም ካልእ ሰብ ዝበሃል የለ። ሲቪል እዩ። ከምዚኣ ገይሮም ሰዓት 6 መርሓና ኣትዮም። መርሓና ሓዲሮም፣ ካብ መርሓና ክመጹ ከለዉ፣ ካብ መርሓና ክመጹ ንሕና ዋርድያ ሓዲርና ተቐቢልናዮም፣ ኣብኡ ርእሲ በሰበልናዮም፣ ጦር ብዓዲ ሓከፋ ዘለዉ ቆሪጾም መጹ። ነዋ። ሕጂ ተኪኤ ብርሃነን ኣረኒ ኮዳዱ ኸይዶም፣ እዚ የሻለቃ ናይ እምበይቶ ዘሎ ብምልኦም ንዳምባ ወፊሩ። ኣሮን ሓውኻ እዩ? ኣሮን ሓወይ እዩ። እሱ እውን ውፉይ እዩ? እወ፣ እሱ ውፉይ እዩ። እወ። ኣሮን ሓወይ እዩ። ኣሮን ወልደሚካኤል? ኣሮን ይወዲብኒ፣ ኣሮን ከኣ ይኾይነኒ። እቲ መስርሕ ኮይኑ። ሕጂ ንገዛ ነብሱ ኣሮን ሓወይ እዩ፣ ድሓር ሰዓት ኣብኡ ምስ ኮነ፣ ኣነን መስፉን፣ መስፉን ወደ ርእሶም፣ ኣርባዕቲ ብደይ ንታሕቲ ዓዲ ሓከፋ ንጋላ ክንከይድ ብኡ ኸዓ ጦር ጸኒሖምና። ተመሊስና፣ ዓዲ ቀይሕ ወፊሮም። ተመሊስና። ምስ ተመለስና፣ በዓል ኣፍሮ ዘለዎም ከምዚ ኮይኑ ምስ ተባህለ፣ እቶም ኣብቲ መሬትና ዘለዉ ናርየ ትበሃል ጎበላ፣ ልክዕ ኣብኣ ነበሩ ኸዓ፣ እሶም ኸዓ ንዓዲ ሓክፋ ክሰግሩ፣ ገሊኦም ካብቲ ማእኸል ዓዲ መፂኦም። እሞ እንታይ ዲኹም ፋሕፋሕ ኢሎም ኣፍሮ ዘለዎም ኣበይ ከይዶም? ቆር መርሓኖ ዝበሃል ሩባ ገረብ ናብኡ ፀኒሖም፣ እዛ ሕፃ በዓል ዓንደ ብርሃን ሓሊፎም ከይደ ንዕኦም ኣምፂና ኣኹና ደንቤ ናይ እምቤቶ ናብ ቢዮርማስ ኣለም ብኣ ኣትዮም ብኣ ገይሮም ኣብኣ ረድዮ ግድዮም ዘይ ዳምባ ዘሎ ግፍፍ ኢሉ ተመሊሱ። እሳቶም ብኣ ገይሮም ወፂኦም። ኣብ ወርሓ መጥቃዕቲ ተቢላ። ናይ ምንታይ መጥቃዕቲ? ናይ ኣየር። ናይ ኤርፖርት ዘን 33? እወ፣ 33 መጥቃዕቲ ኣብ ወርሓ፣ ልክዕ ወርሓ። ተኻይዳ። ተኻይዳ። ሕጂ ኣረን ንገዛ ንሱ ከምዚ ኮይኑ ኣሎ ይብለኒ። ከም ኣይዳ ሓዲርና ምስ ዋርድያ። ዋርድያ ምስ ሓደርና ንፅብሒቱ እሱ ሕጂ ድብል ኣትየ። ናበይ? ኣብ ጌታቸው። ምስ ነዳ ሻዕ ምሸት ኣትየ። ከምዛ ለሙሸት ድብል ነዳ፣ ከምዛ ፅባሕ። ነስመራ ኣቲኻ? ነስመራ ኣትየ። ካበይ? ካብ ዓዲ ቀሺ። ካብ ዓዲ ቀሺ እተው ኢሎም ኣትየ። ምስ ኣተኹ ጌታቸው ልክዕ ከምዚ ሓደ ቆልዓ ከንከባክቦ ከምኡ እዩ ገይሩ ተቐቢለኒ። ተሓጒሱ። ከምኡ ገይሩ ብታሕጓስ፣ ብታሕጓስ ኣይንቆፃፀርን ሰውነትና። ተኸታተልትና፣ ጌታቸው ንደጋግሞ ዘለና ነታ ካርታ ስኢሉ ንተጋዳላይ ተወልደ ብርሃን ዝሃቦ እሞ ተወልደ ብርሃን እውን ኣብቲ ቀዳማይ እግሩ ዘጥፍኣ እዩ። ጌታቸው ምሉእ ስሙ ተስፎም ሃብተ ሚካኤል እዩ። ቅድሚ 3 ዓመት ብመስዋዕቲ ተፈልዩ። ቅድሚ 4 ዓመት ድማ ትዝክርዎ ኢኹም ቃለ መጠይቅ ጌርናሉ ነርና። ሰፊሕ ድሕረ ባይታን ከመይ ኢሉ ነታ ካርታ ከም ዝሰኣላን እውን ኣዕሊልና ነይሩ። እቲ ታሪኽ ተሪፉ፣ ንሱ ግን ብህይወት ሕጂ ተፈልዩ ዝርከብ ሓርበኛ እዩ። ኣንታ ብርሃነ፣ ኣየ። ዓንደ ቀኒኻ፣ እወ። እኽሊ ኸይሽምት፣ ጀሽካ ቀኒኻ፣ ኣየ። ብዛዕባ ኣስመራ፣ ፈረዶ ኣለካ። እወ፣ እዋኑ ኸውታ፣ ኣየ። ጸልማት ሃዲማ፣ ነጎልጎል ሰንበት፣ ሕራይ። ብርሃን ሓዘታ፣ ኣየ። ነዛን ተረርቲ፣ ዘሸብር ድምፂ፣ ሕራይ። ሰብኣይ ሰበይታ፣ መስኮት ፈንቂቓ፣ ሕራይ። ደስታ ሰኒቓ፣ እወ። ኣነ ስጋ ሳይራ ሚለ ሓወይ ገረሱስ ኣብታ ኣርያ በርቶ ኣበልወን ድምስስ። ድንቂ ጎሚዳ ሓወይ ኣኽሊለይ ሽልማተይ ጸባና ኣስተኻኒ ረኸብካያ ልበይ። ብዝኾነ እዚ ኢለ ናብ ተጋዳላይ ተወልደ ብርሃን ክመልሰኩም። ክትቅጽል እያ ተጋዳላይ ሕጂ ተወልደ ብርሃን። ከምኡ መሰለኒ ምስ ኣፍሮ ምስ ሰኮለ ብዙሕ ነገር ብስዕለ ምዝባ ጌታቸው ናይ ብሓቂ ምስ ኣበለ ታሕጓስ ሙሉእ ምሸት ከነዕልልሲ ከምዚ ሓደ ክስታይ ኮይና ልክዕ ሂቦሲ እንድዒ ፍሉይ ዓይነት እዩ። ሕጂ ዝኾነ ነገር ክመፅኣልካ ኣይክእልን እዩ። እቲ ግዜ እቲ ግን ብታሕጓስ መወዳእታ የነበረ። ኣበይ ረኺብካዮ? ጌታቸው? ገዝኡ። ኣብ ገዝኡ? ኣርባዕተ ኣስመራ። ኣርባዕተ ኣስመራ። ገዝኡ። ሰዓት ክንደይ ትኾን እታ ዝረኸብካዮ እሞ? ማሲ ሰዓት 6 ፈረቓን 7 ትኸውን እያ። እሱ ናይ ምሸት። 5 እንድዩ ዝወፅእ። ልክዕ 6 ፈረቓን 7 እየ ዝረኽቦ። ሕጂ ኣብኡ ምስ ኣበልና እሱ ሽዑ ኩለን ገይሩ እቲ ዝነበረ ኩሉ ጸሚቑ ሂብኒ። እቲ ውሽጢ ሂብኒ። ተገብረ ዓወታት እዎ፣ ኩሉ ዝነደዳ ተገብረ ሓበሬታ ሂቡ መሊሱ። ኩሉ ሓበሬታ ኩሉ ብምሉእ ጽሒፉ ሂብኒ። ኣነ ሽዑ ናበይ ከይደ? ቦሌስቶ ዓላ። መን ረኺብካ? ሰኮለፍ ኣፍሮ ጸኒሕኒ፣ ኣስመረስ ጓንድየ ጸኒሖምኒ። እንታይ ኢኻ ብታሕጓስ ኣብቲ ስግር ከለኹሲ ብጉያ እዮም ተቐቢሎም ከምዚ ሓደ ነገር። ኣብ ዘረባኻ ተጋዳላይ ተወልደ እወ። ኣብቲ ቀዳማይ ካርታ እወ። ምስ ተሰርሐ ንዓኻ ልኢኾምኻ። እወ። ድሕሪ እቲ ዓወታት ድማ እስኻ ነቲ ዓወታት ካብ ጌታቸው ተቐቢልካ ከተበስር ተዋሂብካ። እወ። እስኻ ጥራይ ዲኻ ነርካ ኣብ ኣነ ጥራይ። መርበብ ናቱ? ኣነ ጥራይ። ካልኦት ኣይነበሩን? ኣይነበርን። እስኻ ኢኻ? ኣነ ካብ 81 ምስ ሓዝኩ ስጋብ መወዳእታ ስጋብ 94፣ 90 ባፅዕ ምስ ተተሓዘ ብድሕሪኣ ድሕሪ 5 ወርሒ ሜዳ ወፂኣ ነይረ። መዓስ ሜዳ ወፂኻ? 90። ክሳብ 90 ግን ኣብዚ ኮይንካ ትሰርሕ? 90 ስጋብ ወርሒ 5። ኣብ ውሽጢ ጸላኢ? እወ። ኣነ ተደይ ኮይኑ ካልእ ዝበሃል የብላን። ምስ ጌታቸው መርበብ እስኻ ኢኻ? ኣነ። ኣነ ስጋብ መወዳእታ ኣነ። ቅድሚያ ግን፣ ተጋዳላይ ተወልደ ብርሃን ነዛ ካርታ እዚኣ ሰሪሑ ጌታቸው ምስ እወ። ሃበካ ኣበይ ቦታ ኢኻ ኣጥፊእካያ? ኣነ እቲ ቦታ ቁሩብ ትጥርጥሮ ኣበይ ከባቢ? ሕጂ እቲ ቦታ ሲ ንዳምባ ከይድ ከለኹ ኣይኮነትን ወይ ንገዛ ክኣቱ ከለኹ ኣይኮነትን። ሕጂ ከም ዓይኒ ሓቂ ንዳምባ ከይድ ከለኹ ዝኾነ ኣብ መገዲ ወዲቕሃኒ። ሕጂ ብኸመይ እያ ወዲቕሃኒ? ኣነ ዋላ ስጋብ ሕጂ ብተሓንጎለይ ዋላ ምጻእ ኣቢሃኒ። ስጋብ ኣብ ከምዚ ብፂሐያ ነይረ። ካብ ከምዚ ግን ናብ ከምዚ ቢለ ጠፊኣ ዝብላሲ ዋላ ብቲ ስታይ ምጻእ ኣቢሃኒ። እንታይ ሒዛ ምንባራ ክትፈልጥ ኔርካ ዶ? ኣይፈልጥን። ጠቕሊሉ በኒ፣ ጠቕሊሉ ከዓ በቃ የብፅሓሎም። ማዕረ ክንድኡ ርዝነት ዘለዋ ወረቐት ምዃና ኣይትፈልጥን ኢኻ። ኣይፈልጥን። ዓቢ ሃገራዊ ተልእኾ ዘለዋ፣ ክሳብ ንጸላኢ ናብ ከምዚ ዓይነት ክሳራ ተብጽሕ ሕንጣጥ ወረቐትን ካርታን ምዃና ኣይትፈልጥን ኢኻ ኣብቲ እዋን። ኣይፈልጥን። ጥራይ እሱ ዓጺፉ በኒ፣ ኣነ ከዓ ዓጺፈ ከዓ ንዕኦም ይህቦ። እሶም እዮም ዝኸፍትዎ፣ ዝፈልጣ ነገር የብለይን። ኣነ እሱ ግን ኣገዳሲ ከም ምዃኑ፣ ስጋብ ክንደይ ሓላፍነት ከም ዘለዎ እቲ ቦታ ግን ብነብሰይ ይፈልጥ። ስለምንታይ ብነብሰይ ኣፈላልጣ፣ እሱ ሓደ ግዱስ ብፖለቲካ እዩ። ምስ ሰብ ኣይዛረብ፣ ገለ ይዛረብ፣ ሚዛኑ ዝሓለወ ስጋብ ክንደይ ሚዛን ዘለዎ ሰብ እዩ። ጌታቸው። እወ፣ ጌታቸው። ሕጂ ናይ ብሓቂ ኣነ ይገረመኒ ብኡ። ሕጂ እቲ ናቱ ብዝያዳ ከማን ከገርመን ዝኽእል ናይ ወዲ ቡላ ነይራ ወረቐት ዓቢ ነገርሲ፣ ቧዕ፣ ኣታ ጌታቸው፣ እዚሲ ደይተኣልዮ ዕሪኻ ወይ ደይተንድዶ ኢለዮ። ቧዕ፣ እዚ ነድኒ ታሪኽ እዩ። ጽባሕ ንግሆ እኳ ብሓባር ኮይና ከነንብቦ ከነዕልል ኮይና ኢሉ ምስ ከምዚ ሞራል እዩ ነይርዎ። ካብቲ ስርሑ እቲ ሞራሉስ ዝለዓለ እዩ። ኣብቲ ግዜ እቲ ግን ተጋዳላይ ተወልደብርሃን፣ በቲ ሽዑ ዝኸይድ ነበረ ወረቓቕቲ ብስቱር ብኣኹም ዝመሓላለፍ ዝነበረሲ ይድቀቕ ይዕበ ዓቢ ተሓታትነት ዘምጽእ ዝነበረ እዩ። ዋላስ ዝደቀቐ ሓበሬታ እውን ኣብቲ እዋንቲ ጸላኢ ተፈሊጥዎስ ዝዓበየ ጸገም ዘምጽእ ዝነበረ እዋናት እዩ እውን ኣይኮነን። እዚ ዝዓበየ ብደረጃ ሃገር ዝጥመትሲ ክጥንቀቕ ስለምንታይ ክጥንቀቕ ዘይከኣለ ኣብቲ እዋንቲ ንዝብሉኻ ዝነበሩ ተጋደልቲ እንታይ መልሲ ትህቦም ነይርካ? ልክዕ ሕጂ እንታይ እዩ በሃላይ፣ ስጋብ ከምኡ ኣይተጠንቀቅኩን። እታ ግዜ እቲኣ ናይ መጀመርታ ሲ ኣይተጠንቀቅኩን። ሕጂ ሽዑ ካብኡ ግን በዓል ሶኮሎፍ ኣፍሮ፣ ብዝያዳ ሶኮሎፍ ደጊሙ ደጋጊሙ ክርዳእ ከም ዘለኒ፣ ከመይ ገይረ ከም ዝሰርሕ ከም ዝኽእል፣ ከመይ ገይረ ከም ክብል ከም ዝኽእል፣ እንታይ እንታይ ሳዕቤን ከም ዘሎ፣ ስጋብ ክንደይ ከም ምዃኑ ብዝያዳ ነገር ሓበሬታ ናይዚ ስጋብ እዚኣ ልዕሊ ገድሊ እያ እዚኣ ተጋዳላይ ኢኻ እንዳለ ማስ ብዝያዳ ነገር ጉስጉስ የብለኒ ኣይኮነኒ። ኣፍሮ፣ ሶኮሎፍ፣ ወዲ ይስሃቅ፣ ኣብርሃም ሓደ ግዜ ብገለ ጸላኢ ብኹሉ ተታሒዙ ደንጉየ ከማን ስጋብ ክንደይ ኮይኑለይ። ሕጂ ምስ ከምዚ ስጋብ ክንደይ ከም ምዃኑ ናቱ ስጋብ ክንደይ ሚዛን ከም ዘለዎ ይፈልጥ ኣብ ደሓር ግዜ። እምበር እቲ ቅድም ኣይ ቁሩብ እዛ ወረቐት እዚኣ ጌታቸው ሰዓት ክንደይ ሂብካ? ልክዕ ምሸት ሂብኒ። ሰዓት ክንደይ ከባቢ? ምሸት ሂብኒ፣ ኣነ ንግሆ ወፂአ። ንግሆ ወፂኻ? ንግሆ ወፂአ። ኣስመራ ሓዲርካ ማለት? ኣስመራ ሓዲረ። ኣስመራ ሓዲረ፣ ንግሆ ወፂአ፣ ንዛምባ ክኸይድ ከለኹ፣ ኣበይ ጠፊኣኒ ኣይትርድኣኒ። ምስ መን ትሓድር ነይርካ? እቲ ወረቐት ምስ ሃበካሲ፣ ኣብ ተራ ገዛ ዶ ወይ ምስ ቤተሰብካ ወይ ምስ ጌታቸው ኢኻ ትሓድር ነይርካ? ምስ ጌታቸው እየ ዝሓድር። ምስኡ ኢኻ ትሓድር? ምስኡ እሓድር። ኣብ ገዝኦም ቀዳምነት ሓደ ጌታቸው በቲ ሃገራዊ ቃልሲ ጥራይ ዘይኮነ፣ ዋላ ብቤተሰብ ከዓ ቤተሰብ ኢና። እዋ። ብኸምዚ ከማን ሓደ ምትእስሳር ኣለና። ተኸታተልቲ ናብቲ እዋን ዋላ እቲ ምስጢር ንኽጸንዕ ተባሂሉ ኣብ ከምዚ ዓይነት ናይ ኮማንዶዊ ስራሓት ዝካየድ ነበረ። ናይ ቤተሰባዊ ምውድዳብ እዩ እውን ዝግበረሉ። ማዕረ ክንደይ እቲ ሰውራ ሓያል ምዃኑ፣ እቲ ምስጢር ንኸይዘሩቕ ተባሂሉ እዩ። ስጥመት ንክህልዎ፣ ዋላ እኳ ኩሉ እቲ ዝውደብ ነበረ ሓርበኛዊ ስጡም ምስጢራዊ እንተነበረ፣ ግን ኣብ ቤተሰባዊ ክኸውን ከለኻ ዝያዳ ይተርር ማለት እዩ። ከምኡ እዩ ነይሩ እዚ ናይ ስርሒት ኮማንዶ ዝነበረ እዋና፣ ኩሉ እቲ ሓረግ ዝተኣሳሰረ ኮይኑ ይጸንሓካ። እወ፣ ሕጂ ምስ ከምኡ ምስ ምዃን፣ ምስ ጌታቸው ልክዕ ምስ ከምዚ ምትእስሳር ዓቢ ዝምድናን ዓቢ ሕውነትን ስለ ዘለና፣ ምስኡ እውን ቀጻሊ ሃገራዊ ሕጂ ምስቲ ሃገር ኣብኡ ይሓድር፣ ይፈኑኒ፣ ኣዳልዩ ይሓድር፣ ኣዳልዩ ሓዲሩ የሆነን። እንተ ኣደይ ጥዒሞ ኸዓ፣ እምበኣር ሎሚ ኣይጠዓመትን ኣላ፣ ገለ ተወሳኺ ኣለዋ ኢሉ ኸዓ ደሕድረኒ ምኽንያት ከኣ ኣለዎ። ወይ ሽዑ ንጽባሒቱ ከይድካ። ወይ ጽባሕ፣ ወይ ድሕሪ ጽባሕ ገይረልካ ክጸንሕ እየ፣ ዋላ ቀትሪ ምጻእ ዝብለኒ፣ ቀትሪ እንተመጺኻ ወይ ናይ ምሸት እንተመጺኻ ተማሊኤ እኸይድ። ሕጂ ኣብ ከምዚ ምትእስሳር ነይርና። እታ ካርታ ምስ ሓዝካያ ሽዑ፣ ምስ ጌታቸው ሓዲርካ፣ እወ፣ ሕጂ ምስ ሃበካ፣ እወ። ናበይ ኢኻ ኣቢልካ ሽዑ? ምስ ሃበኒ፣ ኣነ ንዓይ ወፂአ ንደገ፣ ንዳምባ ክኸይድ ከለኹ። ንዳምባ እየ። ኣብ ካልእ ዘይከድኩ። ናብ ዓድኻ ዲኻ ትኸይድ ዘለኻ፣ ናብቶም ዝተለኣካሎም? ኣይኮነትን። ኣብ ዓዲ ወሪደ፣ ብኣገረ በኻ ንዓዲ ቀሺ ትበሃል፣ ብዓዲ ሕደሮም ገይረ፣ ንዳምባ ክኸይድ፣ እዚኣ ኣበይ ጠፊኣኒ ኣይተብለናን። ዋላ ሓንቲ ነገር ኣበይ ኣይተረድኣኒ። እስካብ ሕጂ እውን ክትርድኣኒ ኣይከኣለትን። ኣነ ግን እታ ሕጂ ኣነ ሓንቲ ነገር እታ ጸቒጠ ዝዛረባ፣ እታ ግዜ እቲኣ ንዓይ ተመለስ ኢሎም እንህሎ ኸዓ ሶኮሎፍ ጽሒፉ፣ በዚኣ ጌርካ ዓዲ ከይተኣለኻ ብዓዲ ሕደሮም ጌርካ ድቻነቦ ጌርካ ተበጊስካ ነስመራ ኺድ ንጌታቸው ሃቦ ኢሉኒ። ጌታቸው ኳ ሂበዮ ኸዓ ስጋብ እታ ወረቐት እውን ኣገሪማቶ ማሲ እምበር ዘብፂሓ ኢኻ ኢሉኒ። ኣብፂሐያ ኢለዮ። ብርኪ ክጠራጠር ኣይደለኹን ኣነ እታ ትኸውን እየ በሃላይ። ኣጥፊኤ ኢልካ ከ ባዕልኻ ዲኻ ነጊርካዮም ዋላ ብኸመይ ፈሊጦም? ንዕኦም ባዕለይ እየ። ኣጥፊኤ ኢልካ? እወ፣ ኣይፀፊኣኒ ኣበይ ዘብለ ኣበይ ከም ዘጥፋእኳ እየ መዓስ ሰኮለፍ ንዕፈሮን ሰኮለፍኒ ከምኣ እየ። ኣበይ ቦታ ፀኒሖምኻ? ኣብ ዳምባ። ኣብ ዳምባ ነይሮም ኣብ ዳምባ። ኣብቲ እዋንቲ? ኣብ ዳምባ እዮም ነይሮም እታ እዋንቲ እያ። እዛ ምስ ነዳ በለስቶ ዓላ ፀኒሖም እምበሪ እወ። ኣብ ጓንድየን ኣፍሮን እወ። ፀኒሖም ሰኮለ። ሽዑ ግን ኣብ ዳምባ እያ ፀኒሖም። እወ። እዛ ዘጥፋእካያ ወረቐት እወ። ተጋዳላይ ተወልደ ብርሃን እወ። ፀላኢ ረኺብዋ ይመስለኒ። ፀላኢ ረኺብዋ እዩ ማሲ ዋላ እዚ ሕጂ ድሕና ኣነ ሕጂ እወ። ረኺብዋ ዶ ኣይረኸባን ስጋብ ክንደይ ሰብ እዳ ድሕሪ ናፅነት ግን ጌታቸው ግን ከም ተረኽበት ገይሩ ፈሊጥዋ ልክዕ እወ። እዋ በቲ ስራሕ ኣኾይንዋ። ሕጂ ጌታቸው ንዝኾነ ነገር በቲ ካርታ ጥራይ ደይኮነ ዋላ ኣበይ ገፁ ፀላኢ ይኸይድ ከም ዘሎ ናይ ሓበሬታን ክሳይ ነይርዎ። ሓደ ግዜ ደቂቕ ይፈልጥ ነይሩ። ብደቂቕ ሓደ ግዜ ብኩሎም ዞም ሓለፍቲ ንመርሓና ኣትዮም ክብለካሲ ኣቐዲሙ ሓለፍትናሲ በየናይ ማእዝን ከም ዝኾኑስ ንኸበሳ ወፂኦም ኣለዉ። ፀላኢ ልክዕ ግርግር ይብል ኣሎ። ኣንፈቱ ግን ጠፊእዎ በታ ዝወፅዋ ቦታ እምበሪ ወፂኦም ኣለዉ ንኸበሳ ኢለን ወፂኦም ኣለዉ ከምዚ ኢሎም ከማን ኣቢሎም ሕጂ ተመሊሶም ኢለዮ። ተመሊሶም ሕጂ ኸይዶም ኢለዮ። ዋ ፅቡቕ ገለ መለ ኢሉ ኣብዚ ታሕጓሲ ኣዝዩ ሞራልኒ ኣዝዩ ድልየት ዝነበሮ ሰብ እዩ። ብጣዕሚ እቲ ዝሓየለሲ ኣሐይሉ ድሕይለካ ሰብ እዩ ነይሩ። ኣብቲ እዋንቲ? እወ ሓይሉ ዝሓይለካ እዩ። በርከት ግዜ እቲ በቲ ናይ ፀላኢ በዞም ሓደ ሓደ ክዳዕ ነበሩ እውን እቲ ነገር እናፀበበኒ ኸይዱ ሕጂ ወዲ በርሀ ንዓይ ይብለካ። ኣየ እቲ ግደፈኒ ይብለካ። ማሲ ግድነት ወዲ በርሀ በዚ ጓል ቀሺ ሓረጉ መን ኣለኒ ደስ ይብለካ። ዋላ ንመርሓኖ ክነኣቱ ዋላ ዕጡቓት ከነውፅእ ንዓይ እያ ትብል እምበር ኣብቲ ስውር ስርሒት ይደልዩኹም ነይሮም ኩሎም እወ፣ ማለት እዩ። ኩሎም። ሕጂ ንገዛእ ነብሱ እቲ መስርሕ ኣነ ክግረመኒ ልዕሊ ኩሉ ወሲኸ ደጋጊመ ዝዛረባ ኣብ ገዛ 16 ሰብ ቴድሮስ ዘለዎ ኣዛዚ ሓይሊ መራሕ ሓይሊ ኦፕሬተር ኣለዋ እዛ ዓባይ ቴድሮስ ክትብል? ያርስ እወ ቀለታ። ቀለታ ስፋትላብ። እወ ቴድሮስ ኢና ንብሎ እውን። እወ፣ ተኸታተልትና ኣብ ዝሓለፈ እዋናት እውን ኣምፂእና ቴድሮስ ኢና ንብሎ ቀለታ። እወ። ወሕጂ እሱ ነበራ ግዜ ኣብ ሓንቲ ሳንሳ ምስ ሃብናዮም 16 ሰብ እዮም። ሓደ መፂኡ ክፃወት ክብል እዩ ኣብ ማሳሲ ሓቢልናዮም ንሕና ኮፍ ኢልና ክንምሳሕ ክንብል ከለና ኣንታይ ክፈት ትብለና። እዛ ልቡና እሞ ዕዝር ኢላ ኣነ በቲ ሓደ ወፂአ ሓረጉ ሰይቲ ኣረን ሓወይ ጓል በርሄ እሳ ኸዓ በቲ ሓደ ወፂኣ ኣታ በዓለገ ንብሎ ንዑ ኣታ በዓለገ ንብሎ እሱ ሰንቢዱ ዋላ እሱ እውን ሰንቢዱ እሱ ከፈራርሕ ኢሉ ክፃወት ኢሉ ክፃወት ኢሉ። ክፃወት ኢሉ። ሓረጉ ኸ ውድብቲ ድያ ነይራ ኣብቲ እዋንቲ? ዋ ውድብቲ ቀንዲ እምበሪ። ሓረጉ በርሀ። እወ ሓረጉ በርሀ። ሓፍቱ ድያ ንኣማኑኤል በርሀ? እወ። እዋ። እንዳ ብርሃን ሓወይ ሓፍቱ። እዋ፣ እዋ። እወ። ትዕውነሲ ኩላህና ዝተኣሳሰረ እዩ ማለት ይበሃል። ንዓይ ካይ ሰይቲ ሓወይ እያ። ሓረጉ። እወ። ሰይቲ ሓወይ እያ። ተጋዳላይ ተወልደ ብርሃን። እወ። ኣብታ ካርታ ማእከል ዕላልና ጌርና ስለ ንኸይድ ዘለና፣ እወ። እታ ካርታ ምስ ተዋሃበትካ፣ ንዓድኹም ክትሓልፍ ከለኻ ክንደይ ብሎኮታት ነይሩ? ከም ዘሕለፍካዮ ከርድኣካ ድዩ ናብኡ ገጽካ? ዶ ከይበጻሕካ ኣብኡ እያ ጥርጥራ ትጠፍእ? እወ፣ ማሲ ኣነ ካርታሲ ሓንቲ ቋሓውታ እያ ነይራ። ኣብ ቋሓውታ ምስ ተፈተሽካ ብዓድና ጌርካ ክትከድ ከለኻ ፈታሽ የለን። ብዝግም ተቢልካ ግን ዓዲ ሓውሻ ፈታሽ ኣላ። ሕጂ ኣነ ብዓድና ኣቢለ። ብየን ኣቢልካ? ንዓዲ ሓከፋ፣ ብዓዲ ሓከፋ ገይረ ንዓዲ ኦሽ ወሪደ፣ ብዓዲ ኦሽ ገይረ ተኺለ። ክንደይ ብሎኮታት እንዳሓለፍካ ኢኻ እቲ ዝወሃበካ ነበረ ወረቓቕቲ ተስግሮ ነይርካ? ናብ ዓድኹም ይኹን ናብ ካልእ እቶም ስውር ስርሒታት ሓለፍትኹም ወደብትኹም ዝነበርዎ ንክትበጽሕ? ክንደይ ብሕልፊ ካብ 85 ዓላ ምስ ተታሕዘ፣ ብሎኮ ናይ ኣስመራ፣ ብሎኮ ናይ ዓዲ ሓውሻ፣ ብሎኮ ናይ ደቂ ናዞ፣ ብሎኮ ናይ ደቂ ኣምሓረ ክትወጽእ ከለኻ ኸዓ ብደቂ ኣምሓረ ኸዓ ክልተ ብሎኮ፣ ሓደ ጥቓ ምሁር፣ ሓደ ምስ ሓለፍካ ልዕሊ ዓዲ ጎልጎል፣ እዚአን ይወጽአን። እዚአን ወጺአን ኣበይ እየ ኸይን? ተውሮ። ተውሮ መረታ ሰበነ። ሕጂ በዚ ቤን ኸይድ ቤተሰብ ስለ ዝኾኑ በምሁር ገይረ ሓንሳብ በምሁር ገይረ ብዓዲ ጎልጎል ገይረ ንጉራዕ ሰግር ብኣ ገይረ ተውሮ ኸይድ። ካብ ቶሮቶ ኣቢለ ይመጽእ። ብድሕሪኡ እውን እንዳኸደ እቲ ጸላኢ እውን እንዳደፍአ ንገጹ ስለ ዘበለ እንገላ ኣቲና። ካብ እንገላ እውን ዒና ፈርዖ ትበሃል ምስኣ ኣላ ኣቢላ። ሕጂ እዚአን ኩለን ዘንበለኮ እዚአን ኩለን ይሰግረን። እዚ ክሰግር ከለኹ ግን ብዝያዳ ኣምሁር ዝበሃል ዓዲ ሓደ ግዜ ብሕልፊሲ፣ ጥቓ መድህነ ዓለም ኣብ ደቀምሓረ ፈታሽ ተታሒዘ። ፈታሽ ተታሒዘ፣ በዓል ጸጓሮ ሓደ ቀሺ ካሕሳይ ዝበሃልሲ፣ ላዕሊ ታሕቲ ኢሉ ዋላ ኣኮታተይ እውን ማሲ ኣምሁር ብዙሕ እያ ኮይኖም። ጓል ኣኮይ። ሕጂ በዓል ዓዲ ሕደሮም ወዲ ባሻይ ጸጋይ ብዙሕ ነገር ላዕልን ታሕትን ኢሉ ኣይኮነሉን። መን ደኣ ጓል ኣኮይ፣ ጓል ኣቦይ ብርሃነ፣ ኣልጋነሽ ሽማ፣ እሳ ትመሃር እያ ነይራ። ነቲ ተስፋማርያም ተኸዳዕ ዓርኩ ትኸውን። ዓርኩ ምዃና ኣይፈለጥኩን። ፈታሽ መጺኣ፣ እዚ ሓወይ እዩ ትብሎም። ንዓኻ ምዃኑ? እወ፣ ንዓይ። ሕጂ እሳቶም እቶም ጦር ምስ ከዱ፣ ኣነ ኸኣ ሽጋራ ገዚአሎም፣ ኣስትየዮም እየ። ሕጂ ብድሕሪኡ እሱ ንኸወስደኒ ንማእሰርቲ ይመጽእ። ላዕሊ ሓላፈይ። ከምኡስ ናይ ኣምላኽ ነገር ብፁዕ ኣምሰለካ መድህነ ዓለም ኣውፂኒ። ሰብ ዘይኮነ። ሕጂ እሱ ምስ መጽእ እንታይ ገይሩ? ኣርኪቦም እቶም ፈታሽ፣ እዚ ደኣ ሓውና ማሲ ከምዚ ኢሉሲ፣ ኣልጋነሽሲ ኣብዚ ውዒላ። ከምዚ ኢላ ኣብሎ። ባእ። እዩ ተጠራጢሩ ምስቲ ሓድሽ ፍቕሪ ምዃኑ ትመሃር እያ ዘላ። ዋእ፣ ዳሕራይ ኣርኪቡ ኣቢሉ፣ ስማዕ እስኪ ኢሉኒ። ወተሲ ኢሉኒ፣ ካብ ፈታሽ ካብኦም ኣተሲእኒ ንማእሰርቲ ዝወስደኒ ዘሎ። ሕጂ ኣርኪባ ኣቢሉ ሽዑ ከምዚ ኣልጋነሽ እንታይ ከ ኢሉኒ፣ ኣልጋነሽ ሓፍተይ ኢለዮ ከኣኒ። ወልቢ ብርሃን ይብለኒ፣ ሓፍተይ። ዋ፣ ኣልጋነሽ ደኣ ሓፍተይ እንድያ። ወሞ ሳልሳይ ሓዊ ረኺብና። ትብሎ ኣለኻ። ሳልሳይ ሓዊ ረኺብና። ሕውነትና ናይ ብሓቂ ተዓጻጸፍ ኢኻ ዘለኻ። ወተዓጸፍ ወይ፣ ሕጂ በዓል እንዳ ኣቦይ ኪዳነ መሃንዘል፣ በዓል ግደይ፣ ላዕሊ ኢለን፣ ታሕቲ ኢለን፣ ዋላ ሓንቲ ነገር ደብልኒ ወሳኝ ኣይኮነን። ሕጂ ከምዚ ምሰልኮ ተጠራጢሩ፣ ልክዕሲ ተጠራጢሩ ከምዚ ሓደ ያስታይሲ፣ ባ፣ እንታይ እየ ክብሎ ኢሉ ኣኾይኑ። ባ፣ ድሓር እሱ ናይ ምልሻ ስርናይ ድዩ ነይሩ ኮይኑ? ሓደ ማሲ ክንደይ ከዲዓ እምበር ክንደይ ሰብ ዶ እዋ። ይኽእል እዩ። እዋ፣ ፍሉይ እቲ ካልእ ገጽ ሓላፊ ናይ ናይቲ፣ ደቀምሓረ እዩ ነይሩ። ካልእ ገጽ ናይቲ ታሪኽ ትገልጸልና እንዲኻ ዘለኻ። እዋ። እሱን ካልእ ጽንኩር ኩነት ትሓልፉ ከም ዝነበርኩም እዩ። ናብታ ናይ ካርታ መሊሰ ግን ሕጂ ተጋዳላይ ተወልደብርሃን፣ እዋ። ብብሎኮታት ብቐጻሊ ከምዚ ዓይነት ምስጢራዊ ነገራት ሒዝካ ክትሓልፍ ነይርካ፣ እዋ። ብፍላይ ንስኻ። እቲ ሽዑ ዝነበረ ሽቑረራ፣ ኣብ ከምዚ ዓይነት ብሎኮታት ክትሓልፍ ከይትተሓዝ ክትብል ዝነበረ ሽቑረራ ከመይ ነይሩ ሽዑ? ሽቑረራ ከምዚ ዓይነት ምስጢር ሰውራ ሒዝካ ስለ ትሓልፍ ነበርካ። ሕጂ እንታይ ድዩ ነይሩ? እቲ ብዝያዳ ነገር ሕጂ ኣኒሕኻ መውስቦ እቲ ዝለዓለ ዓቢ ጥቕሚ ብምህላው። ኣነ ሕጂ ብዝያዳ ነዚ ኩሉ ክሰግሮ ከለኹሲ፣ ብሕልፊ ደቀምሓረ ምስ ኣተኹ፣ እንዳ ኣኮታተይ ደቀምሓረ ስለ ዘሎ፣ ኣብ ደቀምሓረ ኣቱ፣ ኣምህሮ ኣቱ። ኣምህሮ ምስ ኣተኹ እንታይ ይገብር? ኣበይ ኢኻ ተብሉ ምስ ፈታሽ፣ ጥቓ መዲና ኣለም፣ መምህር የብሎም። በምህር ገይረ ሕጂ እንታይ ይገብር? ብዓዲ ጎልጎል ቆሪጸ ንጉራዕ ሰገር፣ ማእገረን እንተብሮ ኸይድ። እቶም ኣብ ፈታሽ ዝጸንሑኻ ኸ? ኣይትሳቐን ነይርካ? እወ። ይረኽቡኒ እኳ። ከቢድ ይኹን፣ ግን እተን ቁልፊ ዝበሃላ ብዝያዳ ስለ ዝነበራ፣ ኣብ ንዓይ ዓቢ ደገፍ እየን ነይረን። እተን ቁልፊ? እተን ቁልፊ፣ ሻርኔራ ገይርካ ምስ ኣበልካየን፣ ልክዕ ምስ ኣእተኻየን፣ ምስ ከደኖ ኣይፍለጥን እዩ። ትዕጠቖ ማለት እዩ። ትዕጠቖ። በቲ ታሕታይ ቁልፍኻ እዩ ዝኣቱ። ወይ ቁልፊ እንድዩ። ቁልፊ እኮ እዩ። ጸላእሞ ነዛ ምስጢር እዚ ኣይበጽሓን? ኣይ፣ ደሓር በጺሕዋ። ከመይ? 88 ዶላር ብሓደ ክሽረፍ ኣብኡ ገይሮም መሰእትዎ ጌታቸው፣ እዘን ቁልፊ እዚአን ሰንድወን። ጌታቸው እዚ ነዛ ካርታ ዝሃበካ ማለት? እወ። ጌታቸው እዚአን ኣይኮነን። እዘን ቁልፊ እዚአን ብኸይ ዶላር ገይሮም ከእትዉ ኣርያ ቦርሶ ስለ ዝተረኸባ ብኻልእ እውን ክቆጻጸርዎን እዮም። ምስጢረን ተበጺሑ ኣሎ እዩ። ተበጺሑ ኣሎ ምስጢረን። እዚአን ሕጂ ኢለይዎን ብኻልእ ተጠቐሙ ኢሉና፣ ብኻልእ ተጠቒምና። ሕጂ ከምዚኣ ገይሩ ጌታቸው ከምዚኣ ኢሉና። ሽዑ ተሪፈን። እምበር ስጋብ 88 ትውዳእ ኣገልጊለን እየን። ካብ መዓስ ጀሚረን? ካብ 84 ከይኣተወት ኮላ ቅድሚ ናይ ኣየር እሰን መጺአናና። ክሳብ 88 ከኣ ኣገልጊለን። ስጋብ 88 ተወዲኣ፣ 89 ምስ ኣተና ትርከብ ዘላ። ሕጂ ምስ ከምዚ ገርና ተዓዊትና፣ ድሌት ከኣ ኣሎ። ድሌት ኣሎ፣ ሓደ ኣሎ፣ ማሲ ድሌት፣ ልዕሊ ኩሉ ከኣ ድሌት። ድሌት እዩ። ድሌት እምበር እቲ ግዜ እቲ ሓዳር የብለይ፣ ሓደ የብለይ፣ ግን መን ገዛእ ነብሱ በርከ ንሃገረይ ዝበሃል። ኣነ ሕጂ 96 እየ ተመሪዐ። ኣዋ፣ ድሕሪ ናጽነት። ድሕሪ ናጽነት፣ ቅድም ተመርዓኹ 87 ተመሪዐ። ሕጂ ምስ ከምዚ 87 ዝረኸብኮ ካልእ ዕባይ ዋላ እቲ ውድብና ብፈልጥ እዩ ሓለፍተይ። ተጋዳላይ ተወልደብርሃን፣ እቲ ምስጢር ካብ 84 ብቁልፊ ዘይተፈልጠ ድሕሪ ሻርኔራ ተገይርዎ ሓለፍ ነይሩ። እሳ ምስ ተፈልጠትከ እንታይ ካልእ ሲስተም ወይ እንታይ ካልእ ትገብሩ ነይርኩም? በየናይ ተሕልፎ ነይርኩም? ሕጂ እሳ ቁልፊ ምስ ተበፅሐሲ ካብኣ ትረቅቅ ከ እንታይ ተራቂቕኩም? ሕጂ ካብኣ ተብል እንድሕሪ ሕቱም ሳእኒ ጌርካ ብትሕቲ ክሳይ ጌርካ ከምዚኣ ትገብራ። ኣብ ጫማ? ኣብ ጫማ። ድሓር ንገዛ ንስ ዋላ መስመር ኣልዒልካ ኣብ ትሕቲ ጫማ እንተጌርካ ክትቅጥቀጥ እያ። ግን ሕጂ ብላዕሊ ብጎኒ ብጎኒ ኢኻ ትገብራ። ሕጂ ከምዚ ጌርና ተኻይድና። ዋላ ብዚ ሓደ ነገር ፈታሽ ገጢሙኒ ይፈልጥ፣ ተሸጊረ ይፈልጥ። ከምዛ ዝብለካ ግን ከምዚኣተን ረኺበ እምበር ደሓን እየ። ጽቡቕ እዩ ተጋዳላይ ተወልደብርሃን። ተኸታተልቲ ኤርትርያን ሜድያ ኔትወርክ፣ ስፍሕ ዝበለ ታሪኽ ኢኻ ተዕልሎም ዘለኻ። ዕምቆት ዘለዎ ታሪኽ እውን ሎም ምልስ ኢልካ ከምዚ ሳይመስል ግን ሓደ ዓብዪ ሰውራዊ ተልእኾ ዝነበሮ ስራሕ እዩ። እቲ ወረቐት እውን ንባዕሉ ዓቢ ሰውራዊ ተልእኾ ዝነበሮ ወረቐት እዩ። ጠፊኡ፣ ተደጊሙ። ምስ ተደግመ እታ ካርታን እታ ጽሕፍትን ኣብቲ ድጋም ከ መን ኣብጺሕዋ? ኣነ። ባዕልኻ ኢኻ ሽዑ? ኣነ። ኣይተኸዓብካን? በዓል ሰኮልፍ ኣሎ። ባዕሉ ጽሒፉ ሂቡኒ፣ ድገማ በሎ። ድገማ ኢሉኒ። ተኺለ ብዓዲ ሕደሮም ገይረ፣ ብቻንዎ ተሰቒለ፣ ደጊመዮ ባዕለይ። እዛ ካርታ እዚኣ ግን ብኻልእ ዝበሃል ግን መን ካልእ? እሳ ኣይኮነን። እታ መልእኽቲ ንሳ ኣይኮንኩን ዝብል። እታ ቀዳመይቲ ጌታቸው ሂብካ፣ እታ ካርታን ሓበሬታን ዘለዋ ጠፊኣትካ። ደሓር ድገማ ምስ ተባህለ፣ እታ ድጋም ደጊሙ ዘበላ ካርታን ሓበሬታን ሽትሳ ኸ ኣብጺሕካያ ዲኻ ዳግማይ? ዳግማይ? ኣብጺሐያ። ሕጂ እውን ከጥፍኣ እዩ ኣይበሉኻን? ኣይኮነን። ኣብጺሐያ፣ ሽዓ ጽሒፎም እንሀሎ ብኣካል ኣለዉ ሰኮሎፍ። ሕጂ ሰኮሎፍ ኣለዋ፣ ዓፍሮ ኣሎ። ድገማ ኢሎም ጽሒፎም ሂቦምኒ፣ እሳ ምስ ሓዝኩዋ፣ ንሰዓታ ሒዘ ስጋብ ዝወጽእ ንሜዳ ኣየቋርጽኩዎን። ኣየቋርጽኩዎን። እቲ ላዕልን ታሕትን ትብለሉ ዝነበርካ ስውር ስርሒታት ዕላምኡ ወቒዑ፣ እታ ካርታ ሓበሬታ ናብቶም ዝምልከቶም ኣካላት ላዕሊ በጺሓ፣ ተመስሪሓ፣ ኣብ ግብሪ ታሪኽ ተሰሪሑ። 33 ነፈርቲ ኲናት ተቓጺለን። ኣበይ ኮንካ ሰሚዕካ እዚ ዓወት እዚ? ዝተሰማዓካ ሓጎስ ድማ ግለጸልና። ብዝያዳ ሕጂ ብጎልጎል ዝበሃል ኣሎ መልሓስ ናህና። ሕጂ ኣብኡ ምስ ኣረን ስለ ዝነበርኩ ምስ ሓወይ፣ ሕጂ ድሓር ኣበይ ቦታ? ኣበይ ቦታ ምዃኑ? ቦታ ሕጂ ናይ ዓድና ኣሎ፣ ብሸነኽ ቀርቢ መርሓኖ ዝበሃል። ዓዲ ቀሺ ማለት? እዋ፣ ዓዲ ቀሺ። ሕጂ ድሓር ምሰምዑ ኩሎም ሕጂ እተን ሓይልታት ብኡ እዮም ወፂአን፣ ሓይለን። ሕጂ ብኡ ክወፃ ከለዋ ቀሺ ጸጋይ ዝበሃል ኣሎ ከማን ሕጂ በዓል ንሳቶም ክወፁ ከለዉ ዋርድያ እዮም ነይሮም፣ ንሳቶም ነጀዋይ ሓይልታት። ሕጂ ንሳቶም በዓል ንሶም ክወፁ ከለዉስ ብጣዕሚ ሲ ሕጂ ምስ ነገሩናስ ብታሕጓስ ካልእ ነገር ኮይና። ብታሕጓስ። ኣብኡ ኢኻ ነርካ ሽዑ? እወ። ሕጂ ኣብ ታሕቲ እየ ነይረ፣ እግሪ ዓዲ እየ ነይረ። ሕጂ ኣነ ብጣዕሚ ብታሕጓስ ካልእ ነገር ከም ዝብለካ ኸዓ ደጊምና ኸዓ ኣቢልና እምበር ኣብ ጌታቸው ምስ በልኩ ኸዓ ብታሕጓስ መግለጺ ይነበሮን። ንጽባሒቱ ኢኻ ከይድካ ናብ ጌታቸው? ንጽባሒቱ እየ ከይደ። ከምዚ ቀዲምካ ዝበልካዮ? እወ፣ ንጽባሒቱ እየ ከይደ። ንጽባሒቱ ምሸት ምስ በልኩ ብታሕጓስ ካልእ ነገር ኢና። ክንስሕቕ ከምዚ ሓደ ሲ ኣይትረፈኒ እኳ እዩ ኢሉ ጌታቸው። ዋላ ኩሉ እዚ ናይ ካሳይ ዶ፣ ናይ ክሳይ ዶ ኢሉ በብናቱ እዩ የምጽኦ። ብጣዕሚ ሲ ብታሕጓስ ካልእ ነገር ኢና። ድሓር ብኣዳራያ ገይረ ክወርድ ከሎ ንበለስቶ ወሪደ በለስቶ ምስ ከድኩ ኣፍሮን ጓንዲ ኣስመረትን ጸኒሖምኒ። እዋ። ዋላ ንሳቶም ብታሕጓስ ከም ህፃን እዮም ተቐቢሎም። ብጣዕሚ ታሕጓስ። እቲ ጸብጻብ እውን ንዖም ኢኻ ሂብካዮም? ንዖም እየ። እቲ ጌታቸው ዝሃበካ ጸብጻብ? እወ። ድሕሪኡ ጉዕዞ ታሪኽካ እንታይ ኮነ? ድሕሪ እዚ ዓወታት እዚ? ድሕሪ እዚ ዓወታት እዚ ኣነ 94 እዚ ባ ንሜዳ ምስ ከድኩ። ክንደይ? 90 ወርሒ 5 ንሜዳ ከይደ። እዋ። ከይደ። ክሳብ 90 ግን ኣብዚ ነርካ? 90 ስጋብ ወርሒ 5። ኣብ ትሕቲ ጸላኢ ነርካ? ኣብ ትሕቲ ጸላኢ። ናብ ኔው እንዳተመላለስኩ። እዋ። ድሓር ዒና ፈርዖ ኮይኑ፣ ካብ ዒና ፈርዖ ንኔው ኣቢሎም ናብኡ እንዳበልና። ሕጂ ንገዛ ነብሱ ኣብቲ ካርታ ብዙሕ ነገር፣ ዋላ ሓንቲ ጓል ሒዘያ ወፂአ ሓደ ግዜ በየና ትበሃል ኣምፅኣ ኢሎምኒ። ብዙሕ ነገር ሽግር ረኺብና ተመለሱ ኢሎምና። ኣብ እንገላ፣ ካብ እንገላ ተመሊስና። ኣብ እንገላ ሕጂ ኣነ ከገርመካ፣ እቲ ህዝብና ኩሉ ተጋዳላይ እዩ ነይሩ። ኣነ ሕጂ ፈልየ ከምዚ ገርና ክብል ከለኹ ኣይገበርናን ንሕና። ኩሉ ሰብ እዩ ገይርዎ። ስለምንታይ ገይርዎ ክብል እንታይ ኮይኑ ሕጂ ሓደ ሰብኣይ ኣቱም ሰባት ጸጊሙኩም ኣሎ። መንቀሳቐሲ ኣለኩም ዶ? ኢሎምና፣ እወ ኣለኒ። ንስኻ ኣለኪ ዶ? እወ። ታሴራ ኣለኩም ዶ? እወ ኣለና። ኣነ ሓደ ክሕዘልኩም። ኣጋጣሚ ተረኸቡና፣ እዚኣ፣ እዚ ወደይ እዩ፣ እዚኣ ሰይቲ ወደይ እያ ክብሎም እየ። ኢልኩም? ኢሉኒ ሰብኣይ እንዳብር ዝበሃል ቦታ ኣደይብና። ኣብኡ ኸዓ ረኺብናዮ። ሕጂ እቲ ህዝብና ኣነ ደጊመ ደጋጊመ ዝብል ኣብ ደገ ይኹን ኣብ ሓደ ይኹን ኣብ ዝኾነ ይኹን ህዝብና ዘሎ ኩሉ ተጋዳላይ እዩ። ኩሉ ነፍሲ ወከፍ ሰሪሑ እዩ። ነፍሲ ወከፍ ተቓሊሱ እዩ። ሕጂ ንገዛእ ንሱሲ ዋላ ኣብ ከምዚ ኣትዮም ክንብል ከለናስ ብመን ገይሮም ኣትዮም? በቲ ህዝቢ ገይሮም። ኩሉ ሰሪሑ እዩ። ከም ምስራሕ ኣነ ናይ ብሓቂ ይኣምነሉ እየ። 100 ካብ 100 ህዝብና እያ። ተኸታተልትና፣ ተጋዳላይ ተወልደብርሃን ባይታ ዘይወድቕ ታሪኽ እዩ ዘዕልለና ዘሎ። ዋላ ንሕና ኣብቲ ስዉር ስርሒታት ንነጥፍ ንንበር፣ እቲ ታሪኽ ግን ሓፋሽ ሰሪሕዎ፣ ሓፋሽ እዩ ሰራሕ ታሪኽ እዩ ዝብለና ዘሎ። ብጣዕሚ ንሰራውር ውሽጥኻ ዝተናኽፍ ታሪኽ እዩ። ናብኡ ክመልሰኩም ሕጂ እውን። ሕራይ ክትቅጽል ተጋዳላይ ተወልደብርሃን። ሕጂ እስከዚኣ ፈለጥ ኣነ። ካልኣይ ከኣ ንገዛእ ነብሱ 86፣ 86 ሕጂ ዓንደብርሃን ዓላ ደልየካ ኣለኹ ኢሉ ካብ ባዶ ሽዶ ተኸዊለ እውን ከይደ። ወዲ በርሀ። እወ፣ ወዲ በርሀ። ንሰለስተ ሰባት ጸዊዕና፣ ኩነታት ምስ ረኣየ፣ እምበኣር እስኻ ሕጂ ባዕልኻ ኣለኻ። መነ መን እቶም ሰለስተ? ኣማ እዚ ተስፋዝጊ፣ ሳህለ ባይሩ፣ እዚኦም ሰለስተ ኢና። ንስኻ ሳልሳይ? ኣነ ሳልሳይ እዮም። ብህይወት ኣለዉ ዶ ንሶም? ሳህለ መይቱ፣ ተስፋዝጊ ኣለዉ። ሕጂ ምስ ከድና ኩነታት ርእዩ፣ እምበኣር ኣየናይ ገዛ ሓይሽ? 80 ሰብ እዮም። ግን ገዛስ እንዳ መን ይሕሸና? ዋ፣ እንዳ ክስቶ ክንእሰና እዩ። እንዳ ክስቶ ክንእሰና እዩ። ኣበይ ደኣ ኾኑ? ሕጂ ቀርመርሓ ነው። ቀርመርሓ ነው ካብ ላዕሊ ኮይኑ በዛ ራዳር ዘላ ሕጂ ክርእዩና እዮም። በይ እንዳ ትኾኑ? ገረንጃኣ፣ ገረንጃኣ ኸዓ ብላዕሊ ብጽርግያ ተመጹ ኸዓ ክርእይዎ እዮም። በይ እንዳ ትኾኑ? ቆርዕ እንጉለ። ቆርዕ እንጉለ ሕጂ ናይ ዓዲ ሓከፍ ኣለዉ ጠሩ ብላዕሊ። ፈቲኻ ጸሊእኻ ግን እታ ቦታ ተመራጽ እሳ ኮይና። እምበኣር ክመጹ እዮም፣ ተዳሊኹም ጽንሑ ኢሎምና። ኣንስቲ እቲ መግቢ ዝኸውን ሓረጉ በርሀን መዝገብኒ በየና ሳለን እዚአን ኣዳልየን ጸኒሐን። እሶም ፍርቂ ለይቲ ክመጹና ዝተባህሉ ሰዓት 3 መጺኦም። ናይ ለይቲ? እወ፣ ናይ ለይቲ። ደሓር ኣብታ ቦታ ተባህላይ ኩሒል መጺኒ ምስ ካልኣይ ርእሱ ጀሪካን ማያት ቀሪብና ጸኒሕና፣ ወሲድናን ቆንጠጠፈ፣ ኣብታ ቆንጠጠፈ ባዕለይ ኣእትየዮ። መሰተኽዎ። ክሕብኡ ማለት እዩ። ሰዓት ኣይነበረህንን። ሰዓት ወዲ ሓሊማ ኣዛዚ ሓይሊ ነይሩ። ሰዓት ትበና ከመይ ዘለ ሰዓት። ወዲ ሓሊማ ሓይሊ ባሕሪ? እወ። በዚኣ ጌርካ ይብለኒ። ኩሒል። ኣስመራ ኣቲኻ ንዓዲ ጓዕዳድ በራግድ ተወሲኸን ዘይተወሰኻን እዚኤን ኣጻሪ። ብኣ ጌርካ ኸዓ ሻዕ ኣምጻልና። ንሕና ኣብኣ ገዲፍና። ኩሒል ተመሳሲሉ ነጸላ ገይሩ ንዓዲ ኣትዩ። ናበይ ዓዲ? ኣብ ዓዲ ቀሺ። ኣብ ዓዲ ቀሺ እየን እታ ሓይልታት። ድሓር ምስ የበለ ኣነ ኩለን ተኸታቲለ ንበይ ዓዲ ጓዕዳድ ከይደ እንዳ ቤቢ ሓፍተይ ሰንሰለት እንዳ ምስግና፣ እቲ ምስግና ሰብኣይ ጓል ሓፍተይ ህዝባዊ ሰራዊት ከኣ እዩ። እዋ። ሕጂ ዘን እዚ በራጊሲ ተወሲኹ ደኣ መስል ክንደይ በዝሕ ገለመለ ኢለ ኣነ። ኦይ ኣይተወሰኸን፣ ከምኡ እዩ ዘሎ። ወሰኽ ዋላ ሓንቲ የብሉን። ከምኡ እዩ ቀንዩ። ኢልካ መልሲ ሂብካዮም? እወ፣ ከምኡ እዩ ዘሎ ይብለኒ ንሱ። እሱ እዩ ዝብለኒ። እሱ እዩ ሓበሬታ ህዝባዊ ሰራዊት። ኣብ ውሽጦም ስለ ዝነበረ? ኣብ ውሽጦም ስለ ዝነበረ። ድሓር ተን በራጊድ ከኣ ናይ ብርገድ እቲ ቴንዳ ፍሉጥ እዩ። ብኡ ኢኻ ትኸዶ። እሱ ሕጂ መተሓላለፊ ስለ ዝነበረ እዩ። እወ፣ እሱ ሕጂ ነበሮን። ኣነ ናብታ ካልእ ገጽ ናይታ ታሪኽ ሕጂ እውን ክመልሰካ እየ፣ ተጋዳላይ ተወልደብርሃን። ነዚ ኩሉ ስዉር ስርሒታት ክትፍጽም ክሳብ 90 ኣብ ትሕቲ ጸላኢ ነይርካ። እወ። ኔው ነጀው ናብ ዓድኻ፣ ናብ ውሽጢ እናተመላለስካ ማለት እዩ። ምስቲ ሰውራ ድማ ብረቂቕ እንዳተራኸብካ። እወ። ኣብ 90 ግን ናብ ገድሊ፣ ናብ ሜዳ ወጺአ ትብለና ጸኒሕካ። እወ። ኣበይ ተመዲብካ? እንዳ 88 ንታዕሊም ወሪድና፣ ናቕፋ ጌርና፣ ንኻዕበት ኣቲና፣ ካብ ካዕበት ሰሎሞናት ዓሊምና መሲና፣ ከም ብሓድሽ ይዛረብ ሰብ በልና፣ ኣብ ሰሎሞናት ዓዚ ኣቢለ እንዳ 88። ካብኡ ኣጋጣሚ ኣይደንጎናን ተኽሊት ጌራ እንዳ 85። እንዳ 85። 18። ናይ ወዲ ዳንኤል። ናይ ወዲ፣ እወ። ብርጌድ ክንደይ? ብርጌድ 18። ክፍለ ሰራዊት 85። 85። ክሳብ ክንደይ ኣብኡ ጸኒሕካ? ዋይ፣ ስጋብ ተኽሊት ዝኸውን። ክሳብ ናጽነት? እወ። ናጽነት ኮይኑ፣ ናጽነት ኣቲና፣ ምስ ኣተና፣ ብድሕሪኡ ናቕፋ ኸድና፣ ካብ ናቕፋ፣ ካብኡ ድማ ንሂምቦል ወሪድና፣ ተኽሊት ኮይኑ። 93። ድሕሪኡ ኸ? ሕጂ እንዳ 17። ተመዲብካ? እወ፣ እንዳ 17 ምስ ተመደብኩ፣ እስካብ ሕጂ። ክሳብ ሕጂ? እወ። ኣብ ወራር ኢትዮ ኤርትራ እውን ተሳቲፍካ ኢኻ? እወ፣ ብ17። እወ። ብርጌድ፣ ሳልሳይ ብርጌድ ነርና። ተሳቲፍካ ኢኻ ኩሉ? እወ። ዝነበረ ወራራት? እወ። ዓንዳት ነይሩ መራሕ ብርጌድና። ኣብዚ ሕጂ እዋን እውን ዳርጋ ኣብቲ ስሙር መሳርዕ ኢኻ ዘለኻ መስለኒ። ኣብ ወትሩ ኣብ ተጠንቀቕ ሃገራዊ ድሕነት ኢኻ ዘለኻ። እወ፣ እወ። ተጋዳላይ ተወልደብርሃን። እሞ ሓደ ረቂቕ ታሪኽ እዩ ተሓሊፉ እሞ፣ እወ። ሎሚ ከምዚ ኢልና ድማ ንጸውየሉ፣ እወ። ንዕለሉ ኣለና። እወ። ብዙሓት ምሳኹም ነበሩ እውን ብህይወት ሓሊፎም እዮም። እቲ ዝወደበካ ሓውኻ እውን ከይተረፈ ኣሮን ወልደሚካኤል፣ እወ። ብመስዋእቲ ሓሊፉ እዩ። እወ። ኩሎም እቶም ምሳኹም ነበሩ፣ እወ። ብዙሓት እውን ሓሊፎም ኣለዉ። እወ። ጌታቸው ንባዕሉ እዚ ነዛ ካርታን ሓበሬታን ሰሪሑ፣ እወ። ንዓኻ ዝሃበካ ክልተ ግዜ እውን እሱም ብመስዋእቲ ተፈልዩ ቅድሚ 3 ዓመት ብዙሓት ተሰዊኦም ክብል ኢለ እየ። ብምጥቕላል ምስዚ ረዚን ታሪኽ እዚ ብምትእስሳር እንታይ ትብሎም ንተኸታተልትና? ምስቲ ዝተሓልፈ ረዚን ኩነት እውን ኣብ ግምት እንዳእተኻ። ተጋዳላይ ተወልደብርሃን። እወ። ሕጂ ኣነ ዝብሎሲ ከም ዓይኒ ሓቂ እቲ ድልየት እቲ ህዝብና ቀዳምነት። ኣነሲ እታ ደይትርሳዕ ታሪኽ ደላሃኒ ረሲዐልካ ጸኒሐ እምበሪ፣ ንተውሮ ከድ ከለኹሲ ኣብ ሓሊቦ ጓሶት ረኺቦም ወለገባ ብሸነኽ ተውሮ ጸኒሖም ክድይቡ ኣጋጣሚ እቶም ቆለውዕ እንታይ ኢሎም፣ ቆለውዕ እዮም። ንዓ፣ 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 ንዓ ኢሎምኒ። በትሪ ነጸላ ነይረ። ደሓር ምልስ ኢለ ምስኦም እሂ ተልኮም ወለገባ መጹ ኣለዉ፣ ምሳና ንዓ ዘናጣል ኢሎምኒ። ዘናጣሎም እንዳኸብኩ እየ፣ እዞም ወለገባ ሓሊፎምኒ። ንኣሽቱ ቆልዑ እዮም። ቆልዑ ንኣሽቱ እዮም። ውድብ ዲኻ? እቲ ሃገራዊ ድልየሲ ነጻ ገባር ዲኻ? ከይረጋገጹ እዮም። ከይረጋገጹ። ብዙሓት ከይፈለጡ ግን ከም ኤርትራውያን መጠን ግን ድልየት ናይ ቃልሲ ስለ ዝነበሮም። እቲ ንቕሓት እዩ። እወ። ሕጂ ናብኡ ኸይድ ከም ዘለኹ ኣኹኖም ቆለውዕ እኳ እዮም ንኣሽቱ። ሕጂ ከምዚ ገይሮም ሓሊቦ ናይ ብሓቂ ኣነ ከምዚኢታት እያ ኹን ዝዝከረኒ። እቶም ኩሎም ምሳኻ ዝነበሩ ሽዑ ዝሓለፉ መስዋእቲ ህልዋትን እንታይ ትብሎም ተጋዳላይ ተወልደብርሃን እስኪ? እሶም ናይ ብሓቂ ኣብ ጽቡቕ ታሪኽ ከይዶም፣ ጽቡቕ ኣቢሎም፣ ሕልና ኸኣ ነይሩ። ሕልና ኸኣ ልዕሊ ኩሉ ኸኣ ሕልና። ንሕና ዘይቀልሰና እኳ ኣብ ገንዘብ ዘይኮነ፣ ኣብ ሓደ ዘይኮነሲ ሕልና ሃገራውን። ስለምንታይ? ናይ ቅርሺ ኣይሽረፍን ኢና። ግን እንታይ ይሸርፍ ነይርና? ሃገር። መትከላዊ እምነት እዩ ነይሩ። መትከላዊ እምነት። ብመትከላዊ እምነት እምበር ብኻልእ ኣይኮናን። ስለምንታይሲ ግራህና በዚ ብላዕ ማል፣ በዚ ይኹን፣ በዚ ጠፍእ፣ ግን ጠፍእ ኣይመስለካን እዩ። ህልው በል ኢኻ ትብል። ስለምንታይ? ልዕሊ ኩሉ ግን ኣብ ሃገራዊ ስለ ዝጠመተ። ቅድም ቀዳድም ሃገር። እወ፣ ልዕሊ ኩሉ። ስጋ ሳይራ ሚለ ሓወይ ገረስዩስ ኣብ ከኣርያ በርቶ ኣበል ወንድምስስ። ንጉሆይ ህዝቢ ኣየ። ዘይሓቁፍ ስርዓት። ኣሃ። ስራሕ ቆልዑት። ሕረ። ነይብሉን ብቕዓት። ኣየ። ደቅኹም የሎ። ኣሃ። ይሕዋቱም የሎ። ሕረ። ኣይትታለሉ። ኣየ። ወንበዴ ጠፋ። ኣሃ። ኔራ ዕዳሉ። እወ። ኣነ ስጋ ሳይራ ቢጤ ሓወይ ገረሱ 30 ነፈርቲ ኣበሉ ወንድምስስ። ድንቂ ጎሚዳ ሓወይ ኣኽሊለይ ሽልማተይ ጸባና ኣስተኻኒ ረኸብካያ ልበይ። ነዊሕ ርሕቀት እውን ከይድና ኣለና ኣብዚ ዕላልና ተጋዳላይ ተወልደብርሃን። ናይ መወዳእታ እንታይ መልእኽቲ ተመሓላልፍ እሞ? ኣነ ዘመሓላልፎ ቀዳምነት ልዕሊ ኩሉ ሓድነት። ሓድነትና ይደልል፣ ሃገርና ንቃለስ። ሃገር እኳ ሃገር እዩ። ካልእ ሃገር ከነምጽእ ኣይንኽእልን ኢና። ንሃገርና ስለ ዝኾነ ኩሉ ግዜ መደብና ኣብ ስራሕና ግን ኣሳልጦን ድልየትና ኸዓ፣ ሓቅነት ከዓ። ከም ናይ ቀደም ክንደይ መስዋእቲ ብጾትና ሓሊፎም እዮም። ንሕና እውን ክንሓልፍ እኳ ኢና ጽባሕ። ሕጂ ኣብ ከምዚ ገዛእ ነብሱ ኣነ ኣዕሚቑ ዝብል ናይ ብሓቂ ንገዛእ ነብሱ እምበር፣ ኣነ ሕጂ ንሎም መዓልቲ እዮም ከምዚ ገይርኩም እሞ። ቅድሚ ሕጂ ተሓቲትካ ትፈልጥ ዶ? ኣይፈልጥን እየ። ሕጂ ኣነ መጀመርያ ኣብዚኣ ማና ሓንቲ መዓልቲ ምስ ወሳይ ምስ ሓተተና፣ ሎም መዓልቲ ንገዛእ ነብሱ ብልኩም እሞ እንዳመስገንኩም እዞም ደቀይ፣ በርትዑ እየ ዝብለኩም። ተጋዳላይ ተወልደብርሃን፣ ንሕና እውን ኣዚና ኣዚና ኢና ነመስግነካ። ሕጂ እውን ጉዕዞኻ ናብ ዓዲ ቀሺ ኢኻ። እወ። ናብታ ኣብኡ ኮይንካ እውን ስውር ስርሒት ተካይደላ ዝተቓለስካላ ዓድኻ። ሕጂ እውን ናጽነት ኮይኑ ትነብረላ ዘለኻ። እወ። እዛ ጉዋ ጉዋ ዝበሃል እውን፣ እዛ ሩባ እውን ሩባ ትበሃል ኣሎ እሞ፣ ግዜኦም ከይንወስደልካ ርሕቕ ምሕድግ ኢሉ ዘሎ ዓዲ ቀሺ ከነፋንወካ። እወ። ግን ኣብቲ መወዳእታ ዘይተርፍ ማሕበራዊ ኩነት ኣሎ እሞ፣ ኣቦ ክንደይ ስድራ ኣለኻ ኣብዚ እዋን እዚ? ብኣ ክንፋናኖ። ኣነ ሽዱሽተ። ኣቦ፣ ኦ። እወ። ማሻላ። ረዚን ስድራ እዩ ዘለካ። እዚ ሕጂ ንገዛእ ርእሱ መዓስ እየ ተመሪዐ፣ መዓስ እየ ቢለ ተለካ ሕጂ 96 እዚ ናይ ቀዳም ግደፎ፣ እሱ ረሳዕ እዩ። እሱ ደሓን እዩ። እሱ ረሳዕ እዩ፣ ደሓን ኩነታቱ ከቢድ እዩ። እዋ። ሕጂ 96 ተመሪዐ፣ ዋ፣ ሽዱሽተ ወሊደ። ዋ። ጓል ኣመሪዐ። ቢለ ሕጂ ናይ ገዛ ንሱሲ ናይ ብሓቂ ኣነ ንኣምላኽ ኣዝየ የመስግኖ እየ። ኣብቲ ቤተሰብ እውን ኣይነበረንን እቲ ግዜ። ኩሉ ናብ ቃልሲ ተመርኮሰ ስለ ዝኾነ እቲ ገዛ እቶም ሕውነት ዝበሃል። እዋ። ግን ኣምላኽ ኣይገደፈን። ኣብ ከምዚ ብፂሐኒ ንኣምላኽ ኣመስግኖ ኣነ። እቲ ኩሉ ዝተሓልፈ ረዚን ጽንኩርን ኩነት ናይ ታሪኽ እውን ናጽነት ፈይዱ ከምዚ ኢልና ቀሲምና ንነብረላ ሃገር ተፈጢራ። እዋ። ተጋዳላይ ተወልደብርሃን ወልደሚካኤል፣ እዋ። ብስም ኩሎም ተኸታተልቲ ኤርትርያን ሜድያ ኔትወርክ ኣዚና ኣዚና ኢና ነመስግነካ። ኣብ ካልእ እዋን እውን ብኻልእ ምዕባሌታት ክንራኸብ ተስፋ ንገብር። ንሕጂ ግን ደጊመ ደጋጊመ ብስም ተኸታተልቲ ነመስግነካ። ደጊመ ደጋጊመ ከዓ የመስግነኩም። ስለምንታይ ከምዚ ጌርኩም ምጽውዐይ፣ ከምዚ ጌርኩም ምዃንሲ ንሎሚ መዓልቲ፣ ንሎሚ ኣባኹም ጥራይ ገጢሙኒ። ንስኻትኩም ሕጂ ኣነ ኣዝየ ደመስግን። ናይ ብሓቂ ዋላ ደቀይ ይኹን እምበር ደጊመ ደጋጊመ የመስግነኩም። ብሩኽ ምሸት። የቐንየልና። ተጋዳላይ ተወልደብርሃን ወልደሚካኤል፣ ደጊምና ብስም ኩሎም ተኸታተልቲ ነመስግን። እምበኣርከስ ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ንሕጂ ዝጸንሐ ዕላልና ምስ ተጋዳላይ ተወልደብርሃን ወልደሚካኤል ከምዚ ትከታተልዎ ዝጸናሕኩም ዕምቆት ናይቲ ታሪኽ ብኸምዚ ዛዚምናዮ ኣለና። ኣብ ዝቕጽል እዋን ብኻልእ ትሕዝቶታት ናይ ታሪኽ ክንራኸብ ኢና። ሕጂ እውን ኣብቲ ርዝን ርዝን ዝበለ ታሪኻት ክንከይድ ኢና። ብሕጂ እውን ተጸበዩና። ነመስግን። ኣብ ዝሃለኹም ሃሊኹም እውን ነዚ መደብ እዚ ሸር፣ ላይክ፣ ሳብስክራይብ ምባል ኣይትረስዑ። ምሳኻትኩም ጸናሕና። ብምድላውን ብምቕራብን እዚ መደብ ዮናስ ኣብርሃም እየ። ሰኣልቲ እዚ መደብ ድማ ፊት ንፊተይ ዘሎ ሳሙኤል የማነ ወዲ ይሙን እዩ። ካልኣይ ሰኣላይና ድማ ሚካኤል ኪዳነ ኢና። ክሳብ ኣብ ዝቕጽል ብኻልእ ትሕዝቶ ንራኸብ። ኣብ ዘዘለናዮ ሰላም ሰፎነ ቀነ ንኩልና። ጀጋኑ ደቂ ኤረይ ኣዚና ኢና ነፍቅረኩም። ቻው፣ ብሩኽ ቅነ። ሳይራ ቢጤ ሓወይ ገረሱስ 30 ነፈርቲ ኣብ በድወን ድምስስ። ድንቂ ጎሚዳ ሓወይ ኣኽሊለይ ሽልማተይ ጸባና ኣስተኻኒ ረኸብካያ ልበይ። ኣነ ስጋ ሳይራ ቢለ ሓወይ ገረሱስ ኣብ ታርያ በርቶ ኣብ በድወን ድምስስ። ድንቂ ጎሚዳ ሓወይ ኣኽሊለይ ሽልማተይ ጸባና ኣስተኻኒ ረኸብካያ ልበይ። ኣነ ስጋ ሳይራ ቢለ ሓወይ ገረሱስ ኣብ ታርያ በርቶ ኣብ በድወን ድምስስ።